تراي كونا كوني عايت فارياني أتبغ بفلت كنت واتعني تراي كونا كوني عايت يفلت كنت واتأني زلوخا نمنباري أستماطيريو هاليلويا زلوخا نمنباري أستماطيريو هاليلويا أملاخ أبزفان قرمان كبر تسلمو يسوس علو أبزفانو قرمان كبرين تخبيبو بالقدمو نسو حيال فترات كله يسوس يبل بالقدمو نسو حيال فترات كله يسوس يبل سوي كايو مبرهنكا تكي خايو ناتدنكور نالخا يتي خني نبحفوخا ناتدنكور نالخا يتي خني نبحفوخا كبرنا أملاك يقول برنامجنا هنجمعنا سلام قدام فسوس برنامجنا هنجمعنا كلام الله كلام هو أملاك مسخاي أملاك أنجيه إليك الله نفسي نعقد تسمع الله سجاي ما أبزي بدو درجة تمون مدري كوينو نافقك كمون سلطانك كبرخان من تخري نام قدسك معدوان wo Allah nisqa iha Allah angihe deleka نفسي نعقد نقول يا لو ما أنتي بيود فقد እግዚአብሔር كابدك أسنا تنسينا نزبوتا خلصنا كمي نادكسنا كمي ناتسينا ولا يفلتنا
إذا كنت بتسجل زيابير تزي كويس بخالة كونان سلازي نجو أبزا ساعة زي لو من نجو ندلك حالا ناك زيابير سكوان على أملاح كمزول الناس سقوم تسب بإግዚአብሔር يتصنع سقوم تناسي كاب كجزانا هم تقول الناس حنت سقوماس إግዚአብሔር تزيد نعواسي انتاي مهنا إግዚአብሔር مسانا تزيد لوسي صلاتنا تايم بول بقى هرقانو معنا موصو هاللويا سلازي نفسي نعها تتصبق على اسكبو هاللويا هاللويا سيدي هاللويا سلازي خلص كتمسكت ولا زيادة سلخل لونك wo amlakai ditsukai ha amlakai agihe delikan lahu nafsay na'akat tsama Allah sigay mayab zay bulud dalangan tsumuan badri koyno inafaka Allah Yes. Oh Jesus. Oh Jesus. Oh Jesus tabarak. Oh Jesus na'altan. Hallelujah. Hallelujah Jesus taas. እግዚአብሔር መንፈስ ቅዱስ ተመስገን። ኦ እግዚአብሔር ሃሌሉያ እግዚአብሔር ሃሌሉያ እግዚአብሔር ሃሌሉያ እግዚአብሔር
ነፍሰይን አምላክ አመስግንዮ ዝገበረልኪ አይትረስዕዮ ሰናዩ ሰናይ በሓቂ እሙን አምላክ እዩ ትዘፍቀረኪ ነፍሰይን አምላክ አመስግንዮ ዝገበረልኪ አይትረስዕዮ ሰናዩ ሰናይ በሓቂ እሙን አምላክ እዩ ትዘፍቀረኪ ነፍሰይን አምላክ አመስግንዮ ዝገበረልኪ አይትረስዕዮ ሰናዩ ሰናይ በሓቂ እሙን አምላክ እዩ ትዘፍቀረኪ ነፍሰይን አምላክ አመስግንዮ ዝገበረልኪ አይትረስዕዮ ሰናዩ ሰናይ በሓቂ እሙን አምላክ እዩ ትዘፍቀረኪ ዝዘከርካ ንንብዓተይ ዝደረሳ ኣምላኽ ምድጋፈይ ኣመስግነካ ኣምላኽ ምድጋፈይ ኣመስግነካ ዝዘከርካ ንንብዓተይ ዝደረሳ ኣምላኽ ምድጋፈይ ኣመስግነካ ኣምላኽ ምድጋፈይ ኣመስግነካ ክብርን አምላክ ክብርን ጎይታ እዩ ክብሪ በቃነት ዝፈጠረ እዩ ክብሪ ኣምልኾ ውዳሴ ስግደት ዕቤት ተጠቒሙ እግዚአብሔር ብጀጎ ካልእ ክብሪ ውዳሴ ምስጋና ስግደት ዝወስድ ሓደ እኳ የለን ስለዚ ክብሪ ክንዎ ኢና ንእግዚአብሔር ክብሪ እናበልና ሃሌሉያ ሃሌሉያ ኣቱም ውሉድ ብርቱዓት ናብ ቤት እተዉ ንእግዚአብሔር ሓይልን ክብርን ንበይኑ ሃቡ ነቲ ሓያል ስሙ ዝግብኦ ክብሪ ሃቡ ብገጽ ቅድስና ንእግዚአብሔር ስገድ እንዳበልና ዝብር ይባል ኢየሱስ ኦ መንፈስ ቅዱስ
ናፍቄው እግዚአብሔር ኃይል ክብር በይኖሩ ለዚህ ኃያል ስሙ በክብር ክብሪ አቡ በገት ቅድስና ለእግዚአብሔር ስገዱ አትሙሉት بالدعاء نافذته እግዚአብሔር ኃይል ክብር በይኖሩ ለዚህ ኃያል ስሙ በክብር ክብሪ አቡ በገት ቅድስና ለእግዚአብሔር ስገዱ بالدعاء نافذته እግዚአብሔር ኃይል ክብር በይኖሩ ለዚህ ኃያል ስሙ ለክብር ክብሪ አቡ በገት ቅድስና ለእግዚአብሔር ስገዱ ክብሪ ንግበር ክብሪ ስግደት ምስጋና ምስእቤት ክትወስድ ብቑዒንካ ኤልሻዳይ ኣምላኽ ንበይንኻ ክትወስድ ብቑዒንካ ኤልሻዳይ ኣምላኽ بقوعيك يمشاداي يملك بينك تتوسل بقوعيك يمشاداي يملك بينك بقوعيك إرشاداي أملك بينك Taste
ببوعيك إرشادي يمنا بينك Every
ምስጋና እትቤን ክትወስድ ብቑዒኻ ኤልሻዳይ ኣምላኽ በይንኻ ክትወስድ ብቑዒኻ ኤልሻዳይ ኣምላኽ ክብሪ
ጎይታ ክብሪ መንፈስ ቅዱስ كابزن على سمك خجنني جبوي زيابير هاليلويا دحنات دلي من جهلو دحنا زيابير نمسكنك كلنا تمسك هاليلويا زيابير كنزمر لينا زيابير نمسكن هاليلويا زمستك زيابير أبي وتناز جبرون تعمو حديد زيابير نمسكن
እግዚአብሔር ተመስገን። ተሐረድካ ገንሸል
ኢየሱስ ወደ አምላክ ምንቲ ህይወትና ህይወትካ ዝሕለፍካ ንሕና ምንቲ ክንህብትም ንስኻ ዝደኸኻ ኣብ ክንዳና ዝተሓምሸሽካ ንሕና ምንቲ ህይወት ክንረክብ ንስኻ ዝሞትካ ወደ አምላክ ኢየሱስ ክርስቶስ ሎሚ ንጎውሬታ ንመልሳሎና ተገይሩልና እዩ ተገብረልና ብዋጋ ዘይትመን እዩ ምንቲ ህይወትና በጃ ሓሊፍካ ኣብ ድቕድቕ ጸልማት ኣውፂእካና ኣብ ዘደንቕ ብርሃናት ኢኻና ኢኻ ጎውሬታ ንመልሳሎና ከምዘይተገብረሎም ሶቕ ክንብል ኣይንኽእልን ኢና እግዚኣብሔር ተገይሩልና እዩ ምድሓንን ናይ ዘላለም ህይወትን ረኺብና ኢና ካብ ጥፍኣት ተበጅኻና ኢኻ ንሓጢኣትና ከምቲ ምብራቕ ኣብ ምዕራብ ዝርሕቕ ንሓጢኣትናን ኣበሳናን ካባና ርሒቕካዮ ዘይግባአና ውሉድ ጌርካና ርስቲ ይብካና መንግስቲ ይብካና እግዚአብሔር አምላኽና ክብር ንበካሎና በዝን ጎዚ ስለ ምድሓና ንመስግነካ ስለ ትዝረኸብናዮ ናይ ዘላለም ህይወት ንመስግነካ ስለ ኣባና ዝወሓዘ ማእለያ ዘይብሉ ጸጋ ንመስግነካ ኣሎና ጸጋ ብልዕሊ ጸጋ ብኣኻ ረኺብናን ተቐቢልናን ኢና እሞ ወእግዚአብሔር አምላኽና ክብር ንበካ ሎሚ ደው ኢልና ዝገበርካልና ንሓስብ እግዚአብሔር ዝረኣናዮ ፍቕርኻ ንዝክር ዝረኣናዮ ምሕረትካ ንዝክር ዝረኣናዮ ጉስነትካ ንዝክር ዝረኣናዮ ምክንኻንካ ንዝክር ኣሎና እግዚአብሔር ንኣና ዝገበርካዮ ማልያ ዘይብሉ ብሉፅ ነገር እግዚአብሔር በዛረፍድ እዚኣ እግዚአብሔር ክብሪ ንበካ ምስጋና ንበካ ዕብየት ንበካ ንኣኻ ንኽብር ንኣኻ ንመስግን ንስኻ ዓብዪ ኢኻ ንብል ንስኻ ንጎስ ኢኻ ንብል ንስኻ ኸኣሊ ኢኻ ንብል ንስኻ ማእለያ ዘይብልካ ዓብዪ ኢኻ ንብል ኣለና እግዚአብሔር ኩሉ ክብሪ ንኣኻ ንበካ ጎይታ ተመስገን እዚ ዕድል እዚ ዝሃብካና ኣብ ህይወትና እዛ መዓልቲ እዚኣ ወሲኽካ እግዚአብሔር ኣብ ኣጸድካ ክንርከብ ዝገበርካና ብኽልተ ኣጋርና ደው ኢልና ኢድና ዘርጊሕና ከነመስግን ዝኽኣልካና ስምካ ክንጽውዕ ዘብቃዕካና እግዚአብሔር ጎይታ ሰራዊት እንሆ በዛ ሰዓት እዚኣ ውሬታ ንመልስ ኣለና ነመስግነካ ኣሎና ጎይታናን ኣምላኽናን እዛ መዓልቲ እዚኣ ድማ መሊስካ ባርኽ እተባረኸት መዓልቲ ግበረልና መዓልቲ ፈውሲ ትኾነልና መዓልቲ ምድሓን ትኾነልና መዓልቲ ብርሃን ትኾነልና መዓልቲ ለውጢ ትኾነልና መዓልቲ ብስራት ትኾነልና እግዚአብሔር ፍሊጥ መዓልቲ ግበረልና እግዚአብሔር ጎይታ ሰራዊት ተመሊስና ንዝክራ መዓልቲ ትኾን ምሳኻ ኢንካውንተር ንገብረላ ንስኻ ትረኽበና ንስኻ ኣባና ትግለጸላ መዓልቲ ትኾነልና ናትካ ምትንጋፍ እንርእየላ መዓልቲ ትኾነልና ለውጢ ኣብ ህይወትና እንርእየላ መዓልቲ ትኾነልና ምስግጋር ዝኾነሉ ጊዜ ይኾነልና እግዚአብሔር ናይ ለውጢ ጊዜ ይኾነልና እግዚአብሔር እዛ መዓልቲ እዚኣ ፍለይቲ መዓልቲ ግበረልና ጎይታ ከም ኩለን መዓልታት ተቖፂራ እትሓልፍ ዕለት ጥራይ ትኾን ምልክት ንገብረላ መዓልቲ ትኾን እግዚአብሔር ወእግዚአብሔር ኣምላኽና በረኸትካ ይለቐቕ በዚ መዓልቲ እዚ መንፈስካ ማእከልና ይፍሰስ ይለቐቕ እግዚአብሔር ቅብኣትካን ጸጋኻን በዚ መዓልቲ እዚ ኣብ ማእከልና ይለቐቕ ምፍታሕ ይኹን እግዚአብሔር ሓርነት ይኹን ወእግዚአብሔር ኣብ በሪኽ ምድያብ ይኹን ጭንቀት ዝውገደሉ ሰዓት ይኹን ኣርዑት ትስበረሉ ሰዓት ይኹን ፈውስን ምሕዋይን ዝኾነሉ ሰዓት ይኹን ሰዓት እዚ እግዚአብሔር ኣምላኽና ኩሉ ንዓኻ ሓሊፍና ንበካ ኣሎና ምሳና ስለ ዘለኻ ተመስገን ክብሪ ንኣኻ ወእግዚአብሔር ብቓልካ ኸ ምጻና ተዛረበና በዚ ረፍቲ እዚ
እግዚአብሔር አምላክና ክብርን ስምካ بمزمور بوداسي بس مزمران كوينا نباركك تنحنا جدماو እግዚአብሔር كابت ذهب كان نار ملاتك عشرنان مباهنان حزنان متصالونا نهياباتنا كم عز مسوات غيرك تقبلوا كم تنكرن اليوس متصوات كان وبت كان ጸሎት كان نمذكرتا قدام አምላክ قريبيو كم تباهله እግዚአብሔር ውህበትና ጸሎትና ሁሉን መዘከርታ አብቅድሚያኻ ይቅረብ ከም ጥዑም ጨና ከም ጥዑም ዕጣን ኮይኑ ኣብ ቅድስተ መቅደስካ ይእቶ እግዚአብሔር አምላክና ኩሉ ክብሪ ናኻ ንበካ ምሳና ስለ ዘለኻ ተመስገን ብስም ኢየሱስ አሜን ክብርና አምላክ ይሁን ዕሽርናን ሙባዕናን እናኣብና ኸለና ገለገለ زلنا متن باهتاتات كنبلينا قدم جنا نقول لخاتكم نكو عدحان مصاكم نبيت እግዚአብሔር كبلكم يفتو كما يلكم كنيهم كاخبلكم يدل كما يلكم كنيهم دحان دقنيهم سمونكم كما يحالفوا صبقدو يحلفالو بصጋ አምላክ ክብርን ጎይታ ይሁን ነጥብጥቃኹም ዘሎኹም ትኩሉ ግዜ ንገብሮ أبيت እግዚአብሔር ንዓኻ ብምርኣይ ኣዝየ ተሓጒሰ ኣለኹ ኢልና ሕጉስ ኢልና ንሕዋትና ንሓትና ሰላም ንበል እግዚአብሔር ያዊ እትንን መዓልቲ ጾርና ዝጸውር ዘሎ አምላክ ያዊ ክብርና አምላክ ቦይና ንነብር ቦይና ንወሳወስ بوينا دما زلنا تبايل تصحيف له بون نبر لنا كبرنا أملاك نتبتقاكم زلو بو يزنبر زلخو بلو بتصقو يزنبر زلخو لوم بسرات اللون زنقرك بسرات اللوني بو يزنبر زلخو بتصقو يزنبر زلخو بأملاك يزنبر زلخو بو يزوساوس زلخو بو يزات تزوت زلخو بو يدحان كوين اللي زلو بوي مكنوان كوينو اللي بوي مسلات كوينو اللي بوي يزنبر زلخو بوي يزعوت زلخو بوي يزورس زلخو بوي يزديب زلخو فليت كانوا لغا بصقوي زلخو كم تعلم تبلو يكونن كم تسيطان زبلو يكونن كم تقربا بتي زوري يكونن كم تصلاه يزبلو يكونن كم تعملاخ يزبلو يزلخو كم تكذيابير زبلو يزلخو كم فقاد أملاخي يزلخو نقصي أملاخي ويتاي مدحني ناتي منبري هيوتي أملاخي بو يزنبر بوينا ننبر بوينا زلنا سالو لنا كذيابير يمسكن لازم سالو يزلخو بلو نتبتقاكم زلخو حفركم رئي أبيلكم سالو يزلخو بو يزنبر زلخو دمصهم ما يسمعنا له بو يزنبر زلخو سالو يزلخو صلا زحفر زلو تفلت دلخا سالو يو بو نبر سلا زلخو يو حسب صلا بهوتي زي كونه بو نبر سلا زلخو يو نسوب ساي سلا زلو يو امين امين هللويا هللويا أملاك እግዚአብሔር ዘአምላኹ ህዝቢ ብፁዕ እዩ እንታይ ማለት እዩ ብፁዕ እዩ ሕጉስ እዩ ሕጉስ እዩ እግዚአብሔር ዘአምላኹ ህዝቢ ሕጉስ እዩ ኣብ ዘለዉ ሰባት ኩሎም ሕጉሳት እዮም ዲፕ ኢንሳይድ ኣብ ትውሽጦም ሓጎስ ኣለዎም ሓጎስ ኣለኩም እግዚአብሔር ዘአምላኹ ህዝቢ ሕጉስ እዩ እግዚአብሔር ዘአምላኹ ህዝቢ ብፁዕ እዩ ኩላህና ብፁዕ እዩ እስክንበል ብፁዕ እዩ እግዚአብሔር ዘአምላኹ ህዝቢ ክብርና አምላክ እግዚአብሔር ይሃወ እግዚአብሔር ተዘላለማዊ አምላክ አምላኽ እዩ አምላኽ ዳንኤል አምላኽ እዩ አምላኽ አብርሃም አምላኽ እዩ ናይ ኪዳን አምላኽ አምላኽ እዩ አምላኽ ጳውሎስ አምላኽ እዩ እግዚአብሔር አምላኽ አምላኽና እዩ እግዚአብሔር አምላኽ ዘአምላኹ ህዝቢ ከዓ ብፁዕ እዩ ዝተባረኸ እዩ
كبرنا እግዚአብሔር ይሁን أملاخ እግዚአብሔር ንሱ أملاخي ስለዝኾነ እሕጎሳለሁ እሕጎሳለሁ እስክበሉ ኣነ እሕጎሳለሁ እግዚአብሔር ንሱ أملاخي ስለዝኾነ እሕጎሳለሁ ካልእ أملاخ ኣይምለኽኩን ካልእ أملاخ ኣይሰገድኩን ካልእ ነገር أملاخي ኣይገበርኩን ያሃዌ እግዚአብሔር እቲ ዘለዓለማዊ أملاخ أملاخي أملاخي ኮይኑ ፈትዩኒ ንሱ أملاخي ንሱ أملاخي ስለዝኾነ እሕጎሳለሁ እሕጎሳለሁ ቡ ኸቢረ ቡ ተባሪኸ ቡ ተማሒረ ቡ ተፈቂረ ቡ ወሪሰ ቡ ኸቢረ ክብርና ኣምላኽ እግዚአብሔር ዘኣምላኹ ህዝቢ ብፁዕ እዩ እንኳዕ ካልእ ኣምላኽ ኣይኮነ ኣብ ዓለም ቁሊሕ ኢልኩም ክትርእዩ ከለኹም ገሊኦም ኣምላኽ የብልና ንብሉ ገሊኦም ካልእ የምልኹ ገሊኦም ገንዘብ የምልኹ ገሊኦም ቢዩቲ የምልኹ ገሊኦም ሓይሎም ይእመኑ ገሊኦም ጥበቦም ይእመኑ ኣነ ግና ብኣፍራስን ብሰረገላታትን ብንግስነትን ብኽብርና ይእመንን ብኣምላኽ ዝእመን በቲ ሕያው ኣምላኽ በትያው أملاخ أزغى خابو يغوين اللي كباي كونن تعديله أملاخ كفلتونه زقبرن نسيو بعلي فلت كون نسو فلتني من مغانو من الناتو قليس اللي ناتو غيرني غنزمو غيرني تريتو غيرني رستي هيبوني مسكدسان سريعني أملاخي ناي داويد أملاخي يا زغون እግዚአብሔር ያሃዌ ሰማይን ምድርን ዝፈጠረ እግዚአብሔር أملاخي نزل عالم زنبر أملاخي أتم بروخات رخيبنا يوزلنا ጸጋ استوعلوا نخالوت كنسجد نخيل نيرنا أملاخ زيبلنا خنكون نخيل نيرنا اتست خنكون نخيل نيرنا أملاخ فتيونا فتارينا خنفلت أجيرنا اتزدق كوننا اتزوعنا بسمنا زفلتنا أملاخ رسو قاليس قلنا بودو رسو قالتse እግዚአብሔር قاليس قلنا أملاخ قاليس قلنا رسو እግዚአብሔር يمسجن منينا نحنا እግዚአብሔር ግን كفكرنا رسو قالتلناس منينا كما يتعدلنا كبرنا እግዚአብሔር يهون كبرنا زعب أملاخ يهون كبرنا الزفكرنا أملاخ يهون نزصوعنا أملاخ كبرنا يهون آمين دوخ سمع حنس أسك إلل بلولو نزقوي ثازي نسخهم زي تحقوسكم سمن كحقوس أنا زي تحقوسكم سمن كحقوس أملاخ እግዚአብሔር أملاخ يزغونه أنا زي تحقوسكم من كحقوس ገንዘብ አይሐጉሰንን ወርቅ አይሐጉሰንን ብሩር አይሐጉሰንን ዝሐጉሰኒ እግዚአብሔር እዩ ንሱ أملاخي ስለዝኾነ ሕጎስ أملاخي ስለዝኾነ ዘለዓለማዊ أملاخي ኮይኑሲ ንዘለዓለም ከዓ ምስኡ ክነብር ዝገበረኒ ምስኡ እኮ ይኽነብር ንዘለዓለም ምስኡ እኮ ይኹም ክትነብሩ ምስኡ أبيت تعدلتي رخيب كايو زلخا عدل كبا أملاخ زغون لك عدل كبا أملاخ زغون لك برخد زقرمي نتبتقاكم زلو أنا كفلوية بلو بأملاخ زتفقركو أنا كفلوية فليت كالو لخا بأملاخ زتفقركو بتي هاو እግዚአብሔር زتفقركو كوي فليت كازو لخا فلوية هاللويا أنا كفلوية أتستوعب فلوية خم كل سبايكم كون فلوية منفس قدس أوشت إذا حضر سبي يسوع كريستوس أب هوته يزلو سبي أملاخ بسمي زفلت أن سبي سمي أم مزقب هوته صحفة سبي تاريخي أم مدرز ودا زلو سباي كون تاريخي زلالماويو زودا تاريخي باللين لا እግዚአብሔር
ትንቢት ከምኡ ኢሉ ሓደ ንሓደ እንታይ ክብሎ እዩ ኣነ ናይ እግዚኣብሔር እየ ክባል እዩ ኣነ ናይ እግዚኣብሔር እየ ኣነ ናይ ያሃዌ እግዚኣብሔር ናይቲ ቅዱስ ኣምላኽ እየ ሃሌሉያ ክብርና ኣምላኽ ክብርና ኣምላኽ ኣይደኖ ከም ኢሉ ከም ዝኣተኹም መንፈስ እግዚአብሔር ኣብዚ ቦታ ዘሎ ክብሪ እግዚአብሔር ኣብዚ ቦታ ዘሎ ክብርና ኣምላኽ ኣሜን እግዚአብሔር ይባረኽ ምልሲል ናብቲ መደብና ክንኣቱ ናይ እግዚአብሔር መንፈስ ምስ መጽኹም እዩ ዝገብር ክብርን እግዚአብሔር ራሄል እንታይ እዩ ንቅድሚት ንዕስ ከደይረኣኹ ኣይርዮን እየ ዘለኹ ኣጋሽ ዝመጽኣኩም ንመጀመርያ ግዜ እንተለኹም ሰላም ክንብለኩም ንደሊ መጀመርያ ግዜ ጌሽኩም ዝነበርኩም ዝተመለስኩምና ኣብ ማእከልና ኣለኹም ክብርና ኣምላኽ እግዚአብሔር ይባረኽ ጌሾም ቀኒዮም እንዳሓውና ሰመረ ህይወት ሓፍዶ ክትብሉ እንኳዕ ድሓን መጻእኩም መርዓ ጽቡቕ ድሓሊፉ ክብርና ኣምላኽ ኩልኹም ቤተሰብ እንኳዕ ሓጎሰኩም እንኳዕ ብድሓን ከድኩም ብድሓን ተመለስኩምና እግዚአብሔር ይባረኽ ካልኦት ኣጋሽ ንመጀመርያ ግዜ ዝመፁ ኣለው መጀመርያ ግዜ ዝመፀ የለን ዕድመ ክንዕድም ኣለና ማለት እዩ ኣጋሽ ክመፁና ኣይንዕድምን ኣለና ማለት እዩ ክብርና ኣምላኽ ህዝባዊት ሓፍቲ ክሪአ ያፀኒሐም ሻቤላ ዳቤ እንዳኣላ እንኳዕ ድሓን መጻእኪ ሓፍስ ክበለ ኩላህና ክንሪአኪ ክብርና ኣምላኽ እንኳዕ ድሓን መጻእኪ ናብ ቤት እግዚአብሔር እግዚአብሔር ይመስገን ጓልኪ ዓዲማ ትክዘላ ክብርና ኣምላኽ ደቅና ሓያላት እዮም ኣብ ዳላስ ከለኹሲ ጎረቤትና ነይሮም እጂ ነቶም ጎረቤትና ንደቆም ሒዘሎም ቸርች ይኸይድ ሶም ኣይመፁን እዮም ቸርች ኣመንቲ ይኮኑን እጂ ቶም ቆልዑ ሒዘዮም ይኸይድ ሶም ከዓኒ ሒዘሎም ይኸይድ ስለ ዘለኹ ዕረፍቲ ይረኽቡ ኣለዉ በይኖም እጂ ንጎንጎ ሒዘዮም ሳንደይ ሒዘዮም ይኸይድ እቶም ቆልዑ ብጣዕሚ ተሓጒሶም ፈትዮሞ ቤተ ክርስቲያን እቶም ቆልዑ ነቶም ወለድ መስኪሮምሎም ኩሎም ቶም ቆልዑ ዘለውሲ ወለዶም ምስኦም እዮም ዝኸዱ ንሕና ግና ኣቦ ይብልና ደ ይብልና ኣብቲ ቸርች በቃ በይነና ንኸይድ ኢሎሞ ምእንቲ ደቆም ክብሉ ቸርች መፅዮም ንጎይታ ተቐቢሎም ኣብ ዕጅብ ቸርች ገልገልቲ እዮም ቀንዲ ገልገልቲ እዮም ኣብ ቤተ ክርስቲያን ስለዚ ደቅና ንበረኸት ኾኑና እዮም ማለት እዩ ክብርና ኣምላኽ ይኹን ስለዚ ወንጌል ንመስክር ደጊ ወፂና ሰባት ንዓድም ነዚ ብሩኽ ኣምላኽ ክፋለጥዎ ካብታ ድቕድቕ ዓለም ክወፁ ካብ ርዑት ሰይጣን ክወፁ ካብ ፍርዲ ናይ እግዚአብሔር ክመልቁ ፈተውትና ጉረባብትና ኩሉ ግዜ ብፍቕሪ ወንጌል ንንገሮም ናብ ቤት እግዚአብሔር ንዓድሞ ክድሕኑ ምሳና ወረስቲ ኣምላኽ ክኾኑ ምእንቲ ክንገብር ሓደራ እዚ ክብል ይደሊ ክብርና ኣምላኽ ይኹን ዘለኒ መተንባህታታት ኣርባዕተ መተንባህታ ኣለኒ ሓደ ዝመጽእ ዘሎ ሰሙን ብምሉእ ካብ ጽባሕ ጀሚሩ ናይ ጾምን ጸሎትን ግዜ እዩ ዘለና ብጾምን ብጸሎትን ኣብ ቅድሚ ኣምላኽ ክንቀርብ ኢና ንግሆ መጺና ክንጽሊ ኢና ትብሉ ኣብ ዝኾነ ሰዓት ካብ ንግሆ ትሒዝና ቤተ ክርስቲያን ክንከፍቶ ኢና መጺና ኣብዚ ተንበርኪኽና ገጽ እግዚአብሔር ክንደሊ ክፉት እዩ ማለት እዩ እዚ ማንደይ ቲውስደይ ወንስደይ ተርስደይ ፍራይደይ ቀዳሙን ኩሉ ግዜ ክፉት ስለ ዝኾነ እዚ ቤተ ክርስቲያን ክንጽሊ እንደሊ ቀዳሙን መጺና ክንጽሊ ኢና ዓርቢ ግና ብሓንሳእ ሓቢርና ሓዳር ጸሎት ክህልወና እዩ ካብ 6 ፈረቓን ጀሚርና ስጋዕ ፍርቂ ለይቲ ብሓንሳእ ክንጽሊ ከነምሲ ኢና ዝሓለፈ ሰሙን ጎይታት ተዛረበና ብሓውና ኣገልጋሊ ገብረኣብ ዝበለና እንታይ እዩ ዘመኑ ናይ መወዳእታ ዘመን ስለ ዝኾነ ንቑሑን ጸልዩን ንቑሑ ቤተ ክርስቲያን ትንቃሕ ኢሉ ብምንታይ ኢና ንነቅሕ ብጸሎት ኢና ንነቅሕ ነቂሕና ኣብ ቅድሚ ጎይታ ንጸባበ እዛ ኣብ ምድሪ ዝኸውን ዘሎ መመሊስና ምስቲ ቃል ኣምላኽ ክንሪኦ ከለና ኣብቲ ናይ መወዳእታ ኣብቲ ናይ መወዳእታ ከም ዘለና እቲ ሓሳዊ መሲሕ ርእሱ ዝገልጸሉ ዘመን እናቐረበ ጎይታናን መድሓኒናን ኢየሱስ ክርስቶስ ከዓ ብኽብሪ
ዝመጸሉ ግዜ እናቀረበ ስለ ዝኾነ ብጸሎት ነቂሕና ክንጸንሕ ይግባእናዩ ካልእ ካብ ኣሓድ ኣሎ መልእኽቲ ኣፕሪል መጽእ ዘሎ ወርሒ ዕለት 2 ድሕሪ 2 ሰሙን ይመስለኒ ዕለት 2 ናይ ኣሓድ ኣኼባ ኣሎ ኩልኽን ኣሓድ ካብ ሰዓት 2 PM ጀሚሩ ቀዳም ማለት እዩ ፍሉይ ፕሮግራም ስለ ዘሎ መጽኢክን ክትካፈላ ክዕድመክን ይፈቱ ካልእ ሳልሳይ ድማኒ ናይ መንእሰያትን ናይ ያንግ ኣደልትን ብፁሓት መንእሰያትን ፍሉይ ፕሮግራም ተዳልዩሎ ብሓውና ፓስተር ኣበባዮ ኣብ ቸርቾም ተዳልዩሎ ካብ ዕለት 26 ጀሚሩ ማለት እዩ ዕለት 26 ዕለት 27 ቀዳምን ሰንበትን ካብ ሰዓት 5 PM ጀሚሩ ፍሉይ ዝኾነ ፕሮግራም ንመንእሰያት ተዳልዩሎ ደቅና መንእሰያት ኣብዚ ቦታ ዝካፈሉ ከነተባብዖም ኣገልገልቲ እውን ፀዊዖም ኣለው ጓልና ከነኣን እውን ኣብኡ ፍሉይ ዝኾነ ኣገልግሎት ናይ ኣገልግሎት ግዜ ክህልዋ እዩ ስለዚ ካብ ሰዓት 5 ጀሚሩ ክሳብ ሰዓት 8 ኣምልኾ ጸሎት ቃል ኣምላኽ ኣሎ ስለዚ ንደቅና ነተባብዓዮም ብፍላይ እቶም ሳንደይ ስኩል ዘለው ክንነግሮም ሓደራ ኣብ ታሕቲ ወሪድና ዕድል ተረኺብና ንሳንደይ ስኩል ንንገሮም እቶም መንእሰያት ዝኾኑን ብፁሓት መንእሰያትን ዝካፈልዎ ወለድኻ ኣብኡ እንተተኻፈልና ብጣዕሚ ጽቡቕ እዩ ብእንግሊዝኛ ይኸውን እቲ ፕሮግራም ካልእ እንታይ ጌርና ኣለና እቶም ሽማግለታት ማሕበር እቲ ዝርዝር ናይ ኣስማት ብምሉኡ ኣብ ንሓድሕድና ተኸፋፊልናዮ ኣለና ደሃይ ነፍሳት ንምግባር ንጉስነት ክጥዕመና ማለት እዩ ስለዚ ካብቶም ሽማግለታት ዘለና ዲያቆናት እውን ሓዊስካ ማለት እዩ ደው ኢሎም ደሃይኩም ክገብሩ ከለኹ ቤተ ክርስቲያን ከም ዝደወለትልኩም ጌርኩም ሕሰብዎ ኢኹም ናይ ግድን ፓስተር ዘይደወለልና ኣይትበሉ ስለዚ እንድሕዳ ዳንኤል ደው ኢልልኩም ኣነ ከም ዝደወልኩልኩም ወድማና ከም ዝደወለልኩም ቤተ ክርስቲያን ከም ዝደወለትልኩም ደሃይኩም ንምፍላጥ ደሃይኩም ንምግባር ንምንታይ ካብ ቤተ ክርስቲያን ከም ዝተረፍኩም ጸሎት ዘድልየኩም እንተኾይኑ ክጽልዩልኩም እዚ ንምግባር ተመቃቂልና ኣስማት ዝርዝር ወሲድና ክንድውለልኩም መዲብና ኣሎና ማለት እዩ ደሃይኩም ንምግባር ብዛዕባ ህይወትኩም ንምፍላጥ ብጸሎት ክንድግፈኩም ጉስነት ንምግባር እሞ ስለዚ እንተደወሉልኩም ተቐበልዎም ብብሩህ ገጽኩም ተቐበልዎም ኦፕን ሃርት ኣዘራርብዎም ጸሎት ዘድልየኩም ማዕዳ ዘድልየኩም ብዛዕባ ኩነታት ህይወትኩም ኩሉ ኣዘራርብዎም ኢኹም እግዚኣብሔር ከዓ ክረዳኣና እዩ ብዙሕ ግዜ ንሕና ሓበሻ ሰክሬቲቭ ኢና ምስጢርና ብጣዕሚ ሓሚምና ክንመውት ቀሪብና ከለና ደሓን ኢና ንብል ሓሚምካ ክትመውት እኳ ኢኻ ቀሪብካ ደሓን ፀቢሒቱ ሞይቱ ይበሃል ኣታ ደሓን ዶ ይብል ኣይነበረን ትማሊ ይኸውን ማለት ካልእ እውን ከምኡ እቲ ባህልና ይመስለኒ ጥሚ ኢልካ ኣብቲ ዓድና ንዝክሮ እንዲና ፀጊበ ሕጂ እንደ በሊዐ ምልኢላ ጥሚ ኢልካ ቋንጣ ኮይንካ ከለኻ ደሊኻ ከለኻ ትሽታ በቃ ኣብዛ ኣፍካ እናበለካ ክትበልዕ ደሊኻ ከለኻ ሲ ኣይበልዕን በሊዐ ፀጊበ ሰክሬቲቭ ኢና ማለት እዩ እቲ ባህልና ባዕሉ ኣብዛ ዓዲ እንድሕር ዳ ኣስተውዒልና ኮይንና ገለ ሰብ ሰላም ኢልኩም ሓደ ፃዕዳ እንድሕር ወይ ሓደ ፀሊም ኣሜሪካዊ እንድሕር ኣዛሪብኩሞ በዚኣ ኸይደ በዚኣ ወፂአ ብገዛይ ከምዚ ኮይኑ ኩላ ተድልየካን ኩሉ እዮም ዝነግሩኻ ዕላውሉታት እዮም ዕላል ፈቱ እዮም ዛረቡ እዮም ስለዚ ንሕና ከዓ በቲ ኣንጻሩ ከዓኒ ምሕባእ ንፈቱ ማለት እዩ ሓሚምና ይንነግር ናይ ንነግር ደሓን ተጸሊኣ ትንላ ከመይዳ ጌራትኪ ዋ እዚ ኮቪድ-19 ሒዝኒ ኸይንብል በቃ ዳኸላ ኩሉ ብርእሰይ ያግል ኮቪድ ሒዝኒ ዘይትብል ታይ ገደሰካ لا عندي ጸሎት ይግበረልካ ዲኑ ኩላህና ይድሕዘና ዘሎ ታይ ተሕፍር ኣለዎ ስለዚ እቲ ልብና ሓቅና ኢና ምስጢርና ከይወፀና ኣብ ካልእ ከይከደና ኢልና ክንጥንቀቕ ጽቡቕ እንድዩ ግን ሓደ ግዜ ግን ምጥንቃቕ ዘድልዮ ነገር ኢና ኩሉ ኢና ነብል ተጸልያ ህንላ ጸልየለይ ከምዘን ችግር ኣጋጢምኒ ለሞ ጸሎት ይደሊ ኣለኹ ጸልየለይ ወይ ከዓ ምኽሪ ደሊ ኣለኹ እንታይ ክገብር ይሕሸኒ ከምዚያን ኣጋጢማ ህንላ እንታይ ክገብር ይዋፃኒ ድዩ ዝንተገበርኩም
تقولنا أتينا يوخاب أنت أش من خون مخري محتاج مزراب لحد حدنا حواتينا بقويت حواتينا بعاليت كحواتينا بخل حواتينا كبرنا أملاخ يخون ስለዚህ እቶም ኣሕዋት ከምኡ ሓሳብ ኣለና እሞ ከድውሉ ልኩም ከለው ብጽቡቕ ገጽ ተቐቢልኩም ኣዘራርብዎም ክብርና ኣምላኽ ናይ ሎሚ ዘለና መትንባህታ ንስዩ እግዚኣብሔር መስከን ካብ ዘለና ይሓፊልና ቃል እግዚኣብሔር ክንመሃር ኢና ክልተ መጽሓፍቲ ኣለዋ ዋግአን ክንደይ ከም ዝኾነ ኣይፈለጥኩን ሓንቲ መርሖ ምንቕቓሕ ጓል ኣንስተይቲ ኣትብል ዘላ حمشت قرشي قال يا واقع مثلني وسيدكم جزيكم كتم ببوا حدا رايبل من هالبات التصحفات كان ببوا خلنا بوزح زي كمزي ننسبيه خي كون خليت كواليتي مالتيو جن توم سبات تي حبو مصحف معرخ ندي كبيد مخانو انا صحف صعير الله معرخ ندي كبيد مخانو ريو الله مالتي لازم نزي اخذ تصحف زخفلو واقع قليل يكونن مصحف كاني كم إيرتراويان يبلنان بزح مصحفتي يبلنان بزح صحفتي يكونن مو صحفت من تخبزحونا توم صحافو متببع كون نجزا اللهم مس جزانا اللهم كامليسهم كاليت صحفت صحفو خلو زبلصه غيرهم صحفيهم كالون زي بقعتي جن صوعتي تبلالا ترؤستق اخطع زي بقعتي جن صوعتي تبلالو كبرنا أملاخ يخون سلاسي كذي خن ركب كلنا بتدحريت كدنا خاف حفتنا راهيل كاب حونا أبو جزينا نتقاملو كبرنا أملاخ يخون مصحف قدسنا نلعب حف كنبلينا إذا تعرف زلوا كذي قال كذي أبير أملاخ نسمع له خوني لأنا مصحفنا حفظ بلنا ويف ناقبرنا يوم مالتي سيد أن رأي لا إن سمع آيات كله مالتي عاولنا إذا مصحف قدس زي ناتيو اتعابو تصحيف زلو كله جنا قال أملاخ كم زخونه بملوء لبي يا أمنوي آمين أب قبر هواريات معراف حادي كاب تغسي سلسته زلو جميرنا سقعت تغسي شوعات كان ببوينا لما معلتي نمهارو نجمرو مالتي من البات كاين ودو نخرينا ترستي منغستي أملاخ زبل إنا كنري أبقى براورات معرف حادي كاب تقصل استجميرو خمزيبل دحرسك ياتو 4 معلتي إنا ترى يومن بزعبا منغست أملاخ كا إنا نقرو من ببزح مفلتا هي مخانو رؤسو خمزر آيومن تحفلكا اللخو مساتاتهم بحنسا كلخا يوهانس بمايو زتمقى نسخاتكم قنا دحر قرب معالتي بمنفس قدس كتموغيكم امو نتخاباي سمعكم مو تسفى أبو تسأبيو إلو كابيور ساليم كيوتسو عززوم شعو تأكيبهم كلو قويتاي بزور حات زدون إسرائيل منغستي كتقنعيخا إلهم حاتتوه نسخا أبو بسلطانو زمدبو زمنون غزيون كتفلتو ناتاتكم أيكونن حتير صلوت كنصلينا مخفات قالكا يبره نجرهتات كا أمرو يهب تبايلو تصحيف اللمو قالكا ختكفتلنا قالكا ختقلصلنا جيابير ندللنا بزارف دزيا نسخا كتمهرنا نصبه كلهم دقخي كاب جيابير استمهارو كخونيوم صحفيمو وق جيابير نسخا مهارنا نسخا زمهار كا يوسف يزلوت نسخا زمهار كايو سبي السمع نسخا استزارب كايو يو نسخا مست الزارب يو كنوتات زلوات امو እግዚአብሔር ንስኻ ተዛረብ አንበሳ ጓዚሙ ዘይፈርሕ እግዚአብሔር ተዛሪቡ ዘይንበመን እዩ ጽሑፍ እሞ እግዚአብሔር ንስኻ ተዛረበና በዛ መዓልቲ እዚኣ እግዚአብሔር መንፈስካ ማእከልና ኮይነን ውሽጥና ክሓልፎ
بقالك እግዚአብሔር ጎይታ ሰራዊት ክትበጽሐና እንጽልሎና كل خبر نسمك ስለሰማዕካና ተመስገን باسم يسوع آمين أبزلنا يو كوفكن بلينا إزي حطب صحف زنببنا يو كفلي أب قبر هواريات زلو لقواس صحافو نبحاد تيوفلوس زتبهالي سبعي يصحفو تيوفلوس زبهال سبعي الروماوي كم زخونه ينقر قال يوم غريخاوي يبلوه أقلقالي كم زنبره ونينقر قال يوم كام عرق زلوه فرادي كم زنبره مونا بقوي تازمت أسب مخانو يزاربو بزعباتناي أولوس أبيت ما أسر تخلو تخونتات كم زخونه اتناي أولوس فردي كهبو خلوسي تتنكقهم من تخقبرو ويلو ترابيلو تتاريخ من تخفلت إيلو نتيوفلوس كم زصحافلو يوم تمهارو مصحف قدوس زاربو مالتي إذا حجي كاب تقص سلسة سقع تقص شوعات أو تينا زنببنايا انت استوعي لنايا بزعبا منقستي أتزارب منقستي نسو قويتانان مدحانينان يسوس كريستوس قدم مسمت كسبخ كالو السبخو سبكت منقست أملاق يسبيخو منقست أملاق منقست سماي قريبا اللامو تنصحو النابلة يسوس كريستوس مسمت منقستي يسبيخو اتا ناي سماي منقستي يسبيخو اتا منقست أملاق يسبيخو اتا منقست أملاق انتاي كم تمثل ينقيرو ابتا منقست أملاق زخون نقر مسكيرو بزعبا منقست أملاق تزاريبو مويتو خا دحر موتو مستنسئ ابز حجز نقرنا زلو 4 معالتي مصدق مزامرتنا تراخبه خمس نبرمو نربعة معالتي إنا ترى يوم كا بزعبا منقستي أملاق قدم موتو منقستي سبيهو منقست أملاق سبيهو دحر موتو خاز تزاربو يسوس كريستوس بزعبا منقستي أملاق يو سلازي اتا منقست أملاق يا اتا قندي نقر مالتي بزعبا منقستي يتزاربو مالتي سلازي بزعبا منقستي زارب كم زلو مسرعايون مسستوعالون كا اتم زسعبوا زنبورو دك مزامرتو خا منقستيهم زصباي نيروم منقست تصبايو سلا زنبورو اتحطو موت سعيرو مصيو خزاربهم كله منقست املاح كنغروم كله نس دحاركا يوحنس بماي كم زطمقه دحر قرب غزي خا منفس قدس كطمقو خم زخونو مس نغروم ابتي امروم قجل زبله ነገር አሎ ዝጽበይዎ ዘሃርፍዎ ነገር አሎ እቲ ዘሃርፍዎ ነገር አውሽጦም ዝጽበይዎ ነገር ከማዓስታ እዩ ዝኸውን ኢሎም ዝናፍቅዎ ነገር አሎ ንስኻ ብዛዕባ መንግስቲ እዩ እታ ዝሓተትዎ ሕቶ እንድሕር ኢናያ ንጎይታ ኣታ ጎይታ በዝወርሓት እዝዶ ንእስራኤል መንግስቲ ከተቕኒሕኻ ኢሎም ማዓሲኻ ሪስቶር ትገብራ እታ መንግስቲ ናይ ዳዊት እታን ጽበያ ነቢያት ተዛረቡላ መንግስቲ እታ ብርትዕትን ሓያልን መንግስቲ ማንም ዘይስዕራ መንግስቲ ሰላምን ፍትሕን ቅንዕናን ዝተመልአት መንግስቲ ናይ እስራኤል መንግስቲ ናይ ዳዊት ንግስነትሲ ከምቲ ብነቢያት ተነግረስ ሪስቶር ትገብራስ ዝወርሓት ዚ ወርሓቱ ድዩ ኣኺሉ ድዩ ትግዜ نعانا زمسلنا زلو خريقو خلو تا منغست ريستور كغبرا زخل اتمسيح ما اكلو مالو قدم بقالن بغبرن ريوم مولو تامراتن حيلن كغبر ريوم مولو تمرتو زدنق مغانو ريوم مولو حجخا زغرم كا موت تنسيوخا ريولو حجي زي مسيح زي كريستوس زي نتا منغستي ريستور كغبرا كقنعا نتا منقست إسرائيل سي بقعت هاللوو إلو بيمحسيبو قويتا بزور حاتزس إسرائيل منقست خطقن عدو تخيلي خا إلوم حاتيتمو زعبا منقستيو مالتي هواريات نقويتا خصعبو كابز جمرولو ساعات أتحيزو كريستوس نتا منقست إسرائيل كم زقنعان كم زحدسان حيالن صنعتن منغستي اب اسرائيل كم زتكل تسفاي قبروني روميو مسو خلو دما بتزمهارون
ዝገብሮ ዝነበረ ተኣምራትን ንሱ ነታ መንግስቲ እስራኤል ዘቕንዕ መሲሕ እቲ ብተስፋ ዝጽበይዎ መሲሕ መናገፊ ደሊቨረር ምዃኑ ኣሚኖም ነይሮም እዮም ብፍላይ ድማ ድሕሪ ንሞት ስዒሩ ምስ ተገልጸሎም ናይ ተስፎኦም ክውንነት ይተራእይዎም ድሕሪ ደጊም ደኣ ብዘይካ ምቕናዕ መንግስቲ እስራኤል እንታይ እሞ ዝተረፈሎ ዝብል ሓሳብ እዩ ኣብቲ እምሮኦም ቅጅል ዝበሎም በዚ ምኽንያት ከኣዩ ጎይታ በዝወርሓት ዝዶን እስራኤል መንግስቲ ከተቕንዕኻ ኢሎም ዝሓተትዎ ጎይታ ግና ብኡ ንብኡ ኣቦ ብስልጣኑ ዝመደቦ ዘመኑን ግዜኡን ክትፈልጡ ንኣኻትኩም ኣይተዋሃበን ናታትኩም ኣይኮነን ኢሉ እዩ ምላሽ ዝሃቦም ኣብቲ ዘለኣለማዊ መደብ ኣምላኽ ሓደ ግዜ ንእስራኤል መንግስቲ ከቕንዕ እግዚኣብሔር መንግስቲ ከቕንዕ ምዃኑ መጽሓፍ ቅዱስ ኣርጊጹ እዩ ዝነግረና ምቕናዕ መንግስቲ እስራኤል ሲ ሓደ ግዜ ከም ዝፍጸም ኣብ ኣምላኽ ርጉፅን ሓቅን እዩ እቲ ምቕናዕ መንግስቲ እስራኤል ዝፍጸመሉ ዘመንን ምቕናዕ መንግስቲ እስራኤል ዝኾነሉ ግዜን ግና ምፍላጥ እቲ ግዜ ግና ንሃዋርያት ይኹን ንዝኾነ ይኹን ፍጡር ወዲ ኣዳም ኣይተዋሃበን ኣብ መጽሓፍ ቅዱስ ብዛዕባ ምቕናዕ መንግስቲ እስራኤል ተጻሒፎም ዘለዉ ጽሑፋት ኣብ ብሉይ ኪዳን እንተዳ ከድና ርኢናዮም ከምዚ ይብሉ ኩላና እስኪ ክንሪኦም ኢና ዘን ጥቕስታት እዚኣቶም ሓደ ግዜ መንግስቲ እስራኤል ከም ትቕንዕ ኣብ ትንቢት ከም ዘሎ ምቕናዕ መንግስቲ እስራኤል ወይ ምሕዳስ መንግስቲ እስራኤል ምሕዳስ ዝፋን ዳዊት እንደገና ተመሊሱ ኣብ ዙፋን ክነግስ እዩ ካብ ዘርኡ ካብ እሰይ ድማ ሓደ ጨንፈር ክጥጥዕ ምዃኑ ንጉስ ከም ዝመጽእ ይነግር እዩ እዚ ቃል እዚ ኣብ ትንቢት ኢሳያስ ምዕራፍ 11 ካብ ጥቕሲ 1 ጀሚርና እንተንቢብናዮ ምዕራፍ 11 ከምዚ ይብል ካብቲ ኩሩት ጉንዲ እሰይ ከዓ ሓደ ጠጥዒ ክጭብጭብ እዩ ሓደ ጨንፈር እውን ካብ ሱር ፍረኽፈሪ እዩ ኣብ ልዕልዩ ድማ መንፈስ እግዚኣብሔር መንፈስ ጥበብን ኣእምሮን መንፈስ ምኽርን ሓይልን መንፈስ ፍልጠት እግዚኣብሔርን ፍርሃቱን ክዓርፍ እዩ ተሓጓሱ ኣብ ፍርሃት እግዚኣብሔር እዩ ዓይኑ ከም እትርእዮ ኣይክፈርድን እዝኑ ከም እትሰምዖ ከዓ ኣይክብይንን እዩ ግናኸ ንድኻታት ብጽድቂ ክዳኒ ነቶም ዓቃላት ምድሪ ከዓ ብቕንዕና ክብይን ብበትሪ ኣፉ ንምድሪ ክወቕዓ ብመንፈስ ከናፍሩ ድማ ንረሲኣን ክቐትሎም እዩ ጽድቂ ከዓ ቅናት ሕቑ እምነት እውን ማዕጥቆ ምሕኩልቱ ክኸውን እዩ ተኹላ ምስ ዕየት ክሰፍር እዩ ነብሪ ከዓ ምስ ማሕስእ ክድቅስ ምራኽን ኮራኹራን ኣብሳት ኣንበሳን ሰባብሕትን ሓቢሮም ክውዕሉ ንእሽቶ ወዲ እውን ክጓስዮም እዩ ላምን ድብን ብሓደ ወፊረን ክበልዓ ወለልደን ከዓ ብሓደ በጥ ክብሉ እዮም ኣንበሳውን ከም ብዕራይ ሳዕሪ ክበልዕ እዩ ዝጠቡ ህፃን ኣብ ጥቓ እንዳተመን ክጻወት እቲ ጡብ ሕዳግ ድማ ኢዱ ናብ ጉድጓድ ከይሲ ክዝርግሕ እዩ ከምቲ ማያት ንመዓሙቕ ባሕሪ ዘጎልብቦ ምድሪ ብፍልጠት እግዚኣብሔር ክትመልያ እሞ ኣብ ኩሉ እቲ ቅዱስ ከረነይ ሓደ እኳ እከይን ጉድኣትን ዝገብር ኣይክህሉን እዩ በታ መዓልቲ እቲኣ ክኸውን እዩ ኣህዛብ ነቲ ንህዝበይ ንሰንደቕ ዓላማ ክኸውን እተተኽለ ጠጥዒ ሱር እሰይ ክደልዩ እዮም ማሕደርዩኻ ክቡር ክኸውን እዩ ይብል ስለዚ ሓደ ግዜ ካብ ዳዊት ዝመጽእ ንጉስ ኣብ ምድሪ ከም ዝነግስ እታ ንግስነቱ ኸ ኣዝያ ተደንቕ ንግስነት ፍትሕን ጽድቅን ዝተመልአት ቅንዕና ዝተመልአት ማዕለያ ዘይብሉ ሰላም ዝተመልአት መንግስቲ ኣብ ምድሪ ከም ትኸውን ይዝዛረብ ዘሎ ሕጂ ኣብ ምድሪ መንግስቲ ኣሎ መንግስታት ኣለዋ ድሓር ውርድ ኢልና ብዛዕባ መንግስቲ ክንዛረብ ኢና ሕጂ ዘለዋ መንግስታት ኩለን ኮራፕትድ እየን ድኹማት እየን ፍጽምቲ ዝኾነት መንግስቲ ኣብ ምድሪ የላን
كل سب بزعبا منقست حجي قويق اللو كومبلين اللو دهم منقست بربرتوع منقست ملو سلام زهب منقست يلن بمغنيات حاتيات بمغنيات بدل زنقسه انت نقسه زتلوت انت تتلوت زتعامه نقص مص انت تباهله كل جزء جن قدلت كم زلو ينانري እታዝ ሓሸት መንግስቲ ኣብዚ ምድሪ ትበሃል ብናይ ሰባት ተሓሳስባ ገለ ሰባት ከይቅበልዎ ይኽእሉ እዮም መንግስቲ ኣሜሪካ ሰላም ዘለዋ ትበሃል ማለት ግን ብዛዕባ መንግስቲ ኣሜሪካ ርኢ ተቢልናኻ መዓት ጉድለት መዓት ኮምፕሌን መዓት ጭንቀት መዓት ጉድለት ማልያ ዘይብሉ እንቆፅሮ ዘይንኽእል ብዙሕ ነገራት ከነውፅእ ንኽእል ኢና ፍጽምት መንግስቲ ንጽበንተ ለና ምድሪ ሕጂ እምሮና ነበር ፍጽምት መንግስቲ ኣብ ምድሪ ክትህሉ ብፍጹም ኣይትኽእልን ያዝሓሸት ክትህሉ ትኽእል ትኸው ፍጽምቲ ግን ኣይትመጽእን እያ ፍጽምቲ መንግስቲ ግን ከም ትመጽእ ቃል እግዚአብሔር ተዛሪቡሎ ማለት ካብ ሱር እሰይ ዝኾነ ንጉስ ዝንጉሳ ሓንቲ ፍልይቲ መንግስቲ ሙሉእ ሰላም ዘለዋ ኣንበሳ ሳዕሪ ክሳዕ ዝበልዕ ተመን ምስ ህፃን ክሳዕ ዝፃወት ዘገርም ነገር ዘገርም ሰላም ዘለዋ መንግስቲ ክትመጽያ እታ መንግስቲ ኣምላኽ ማለት መንግስቲ ናይ ኣምላኽ ክትመጽያ መንግስቲ ናይ ኣምላኽ ኣብ ምድሪ ክትገዝያ መንግስቲ ናይ ኣምላኽ ኣብ ምድሪ ክትገዝያ ነገስታት ምድሪ ከዓ ክምብርከኹላ እዮም ክምብርከኹላ قصلا بيلنا بولي كيدان كالئ تنبيت اب إرمياس 23 ጥቕሲ 5 ዘሎ ክንሪኦም ቅልጥፍ ቅልጥፍ ክብል ኣዝዩ ነዊሕ ስለ ዝኾነ እንሆ ንዳዊት ጻድቕ ጨንፈር ዘተንሰኣለን መዓልታት ይመጽ ኣለዋ 23 ጥቕሲ 5 ኤርምያስ ንሱ ነጊሱ ክገዝእ ክቆንዖ ድማ እዩ ኣብታ ሃገር ከዓ ፍርድን ጽድቅን ከውፅእ እዩ ይብል እግዚአብሔር بزمانو يهودا خدحن إسرائيل دما أسترحيو خنبريو زسميلو سم كا እግዚአብሔር ጽድቅናዩ እግዚአብሔር ጽድቅናዩ ዝባለሉ አሙሉ ዓለም እግዚአብሔር ጽድቅናዩ ዝባለሉ እሰይ ካብ ናቱ ዘርኢ ዝኾነ ዝነግሰሉ ኣብ ኢየሩሳሌም ኣብ ቤት አቡኡ ዳዊት ኣብ ዝፋን ዳዊት ዝቕመጠሉ ጊዜ ከም ዘሎ ይነግረና ኣሎ እታ መንግስቲ እቲኣኻ ጽድቅን ፍትሕን ዘለዋ መንግስቲ ከም ዝኾነት ናይ ሰላም መንግስቲ ከም ዝኾነት ይነግረና ኢሳያስ ታሽዓይ ምዕራፍውን ንኺድ ኢሳያስ ታሽዓይ ምዕራፍውን ብዛዕባ እታ መንግስቲ ይዛረብ እንሆ ይብል ኣብ ጥቕሲ 7 ታሽዓይ ምዕራፍ ንዳዊት ጻድቕ ጨንፈር ዘተንሰኣለን መዓልታት ይመጽ ኣለዋ ንሱ ነጊሱ ክገዝእ ክቆንዖ ድማ እዩ ኣብታ ሃገር ከዓ ፍርድን ጽድቅን ከውፅእ እዩ ይብል እግዚአብሔር ብዘመኑ ይሁዳ ክድሕን እስራኤል ድማ ዝተርሕዩ ክነብር እዩ እንደገና ደጊመ ሄዶ እግዚአብሔር ከዓ ጽድቅና እዩ ዝብል ክወሃቦ ምዃኑ ይዛረብ ምናልባት ጥቕስታት ሚክስድ ገይረዮ ክኸውን ይኽእል እዩ ኣብ ምክያስ ምዕራፍ 5 ጥቕሲ 2 ከዓ ትንቢት ምክያስ ናይ መወዳእታ ጥቕሲ ክብል እየ ከምዚ ይብል ግናኸ እቲ ኣብ ማእከል ኣሽሓት ኣቲ ኣብ ማእከል ኣሽሓት ይሁዳ ዝነኣስኪ ቤትልሔም ኤፍራታ እቲ ምውፅኡ ካብ ጥንቲ ካብ ዘለዓለም ዝኾነ ኣብ እስራኤል ገዛኢ ክኸውን ካባኺ ክወፀለይ እዩ ይብል ካብ ቤትልሔም ኤፍራታ ንጉስ ከም ዝወፅእ እቲ ቃል ኣምላኽ ይዛረብ ስለዚ እቶም ደቂ መዛሙርቲ ነዚ ቃል እዚ ኣብ ልቦም ሒዞሞ ስለ ዘለው ሓያል መንግስቲ ሰላም ዝተመልአት መንግስቲ ጽድቂ ዝተመልአት መንግስቲ ፍትሒ ዘለዋ መንግስቲ ፍጽምቲ መንግስቲ መንግስቲ ኣምላኽ ኣብ እስራኤል ከም ትገዝእ ይጽበዩ ስለ ዝነበሩ ልክዕ ኢየሱስ ክርስቶስ ድሕሪ ትንሳኤ ቅድሚ ምኻዱ ክዛረቦም ከሎ መንግስቲ ኣምላኽ
كم سبخلهم ينقرنا مو بزعبة منقست أملاخ مش نقرهم تاناي داويت تصبي وازلو منقست زخن الزارة بلات صنحنا أب إساياس أب إرمياس أب دانيال كمون أب ملكياس تصحيفا زلا فتسمت منقست أملاخ تاناي شحامت منقست نبلا وحدش كيدان دحار كنري أينا نسرائيل منقست تقنع على ورحات سحجديو اتا منقست حجدي أختمت روماويان جزيهم من الله وحجديهم كسعروا داويت حجدي نقصنا تغنقص كما يكون إلهم زحاتة المغنيات زي تنبيت زي أوشتهم سلازنا برا يتصبيوا نيروميوم يسوس اتمسيه نقص كوينو كم زمت يتصبي نيروم بزعبا منقصت أملاك نزارب يدلي أمدري سلسته منقصتات اللوا ثلاثة عينة منقستي اللوا تقدميتي منقستي نايسب زخونة هزباويت منقستيا سباويت منقستي الله human kingdom or human government or civil government تبعي لزوع እግዚአብሔር نسب منقست خمسة هابو كن محجي تزاتينا لنا منقست مدر الله سبز نقوسها مالتي زا منقست زياخا أبز فترة معرف تشعت تقصي شدشته أجميرا قدمي زفترة تشعت تقصي شدشته زلو تيوكراسي نيرو እግዚአብሔር زنقوسا أنيرا እግዚአብሔር فرادي እግዚአብሔር قصعي እግዚአብሔር حق زفتصم نيرو سبقنا قبرهم كفو كوينو بحاتيات نابدلو تحاتياتهم ناقددو أملاخ سب مفتارو كسع زتعاس زخون تحاتيات معقت زي بلو خوينو إن خفأ سلازغدا እግዚአብሔር معقت حاتيات كخون إلو نسب كاب سلطانو مقيلو أبلعل سب كفرد سلطان كم زهابو تقال أملاخ ينقرنا أبز فترة معرف شعات تقصي شدش تخنا نبب كلنا أملاخ نسب بملكعو غير ويمو اتدم سب زفسس دمو بسب كفسسيو إلو نسب سيف قعطقو خلو أبلعل سب سلطان كهبو فراد خقبرو خلو نري اتا منقستي تبل أبزياء تجميرا أبزياء حرماي آيهي مالتي تقدمي تعالم مستفقد أبزياء خجمرا خلو علامة ناي منقست ممسرات كأكزيابير كم زنقرنا نحاتيات معقتي كخون سرقي خي سعرر حسوت كي سعرر اتحيالي زبل سنتي دخوم كي وتصعون سب ككم دلايو بككم سريو خي كيد سبكم اندحر كيدو خا معقت اندحر زي بلو خا أقدمو ترائيو اكزيابير فنفين وونة هزبي نايت هزبي كايداسي بماي آي كسعزت فوت الرشو اتهزبي أبا أراويت كم تغيره ينقرنايو منقست مبار بأكزيابير زقومو خوينو نحاتيات معقتي كخون أكزيابير كم زقومو نحزو هذا كزي بايبل ستادي غيرنا نقول عسي أبغزانا مالتي أجي كلهم من إسيات تأكيبهم نيرهم لا أشتغلوا أجي بولي كدان زفترتنا زعبا ماي آيه نزارب نيرنا حانت غابتم دكنا إيلوروي أجي قو بزاز الله قوالنا أستنتينوا كله تنقر اتخفاءات نايتهم سبسي التحساسي بوا اكزي أبهير كسع بما يجيرو زد فومسي اتهم سباتسي كمي عينة كفاءات يوم نيرهم التحساسي بوا حجة أنا سيلة هنا زارب أخذ زارب كلا أفتق زيتي نيران تزخون كاب قزاي موصا كل نيري لهنا كما يكفاءات يوم كوي أمنتا يوم آت يوم نيرهم قريبا كاب زاي قزاي أي موصا كل نيري لهنا أزيوم كفيهم كم زنبورس ترايوا زي أبير كسحب ما يزت فأمسي كما يوم كوينهم أبا أراويت يوم تلويتو سب معقتن تزيت غيرلو إذا سقاهم ما يتؤمنوا أبي كم زقيد انتاي كجبر كم زقيد مصحف قدس كان بيب كله حنس صحيح زبلن نجر هالو أديتات مستمعاسي دكان بماي أبسيلن بلعن زبل قال هالو سبنا منتاي كل وقت كم زخيد اتهم تعوتات زغونسي اتنقر مسبرتعم مفتح خروخ بيلومسي ندقوم أبحوي يأتوهم نبرو يبلا نحن ندقوم يحاردو نبرو سلاز السب
معجت انت زي تجيرلو حنسا بتاز جبر بدل كاب أملاخ زقودلا حاتيات ناي حاتيات زرعي أب أكلوا مسأته وسب كفؤيو زحاسبو زبلة زمخرو زبلة خلو كفؤ كم زقونه الأملاخ كم يلله ودسب زحاسبو زبلة كله كفؤ كم زقونه رأي لازم منقص تقوم كله إجزاء نهفو معجتي إذا كنا بالكلنا جنا كل من قص بإجزاء سلز قمص كم فقاد إجزاء يقبري مالته يكون نبعلهم أتم من قصتون كسحتهم زقولوا قفعتوا قانون نقول يوم نقول له جن إجزاء بعلامة من قص تقوم كله جنا نحاتيات معجتي كقبر يا قيموها هذا إذا خون كله تخال أي من قص قالوا من قص سيطان قالوا منقست سب قالو منقست سيطان قالو منقست سيطان كان ناي سيطان kingdom evil kingdom እኩይ ዝኾነ መንግስቲ አሎ መንግስቲ ከም ዘላቶ ሰይጣን ጎይታናን መድሓኒናን ኢየሱስ ክርስቶስ ነጊሩና አሎ ኣብ ወንጌል ማቴዎስ ምዕራፍ 12 ጥቅስ 26 ብቤኤል ዘቡል ጌርዩ አጋንንት ዘውፅእ ምስ በልዎ ጎይታ ክምልሰሎም ከሎ ከምዚ ኢልዎም ሰይጣን ካብ ዘውፅኦ ንሓድሕዱ ተፈላለየ እታ መንግስቱ ደኣኸ ከመይ ኢላ ትቀውም ስለዚ መንግስቲ ላቶ ሰይጣን እታ መንግስቲ ከዓ ስልጣን ኣለዋ ናይ ስልጣን ተዋረድ እውን ኣለዋ መንግስቲ ሰይጣን ሓለቃ ኣለዎ ጭፍራ ኣለዎም ሌጌዮን ኣለዎም ሚት ሓለቃ ኣለዎም 10 ሓለቃ ከዓ ኣለዎም ሓደ ግዜ ኣብ ሓደ ቦታ ከነገልግል ከለና ቀደም ኣብ ኣስመራ ማለት እዩ ከምዝ እናገልገልኩ ከለኹ ሓደ ኣጋንንት ፖሰስ ዝገበርዎ ጠረብ ኢሉ ወዲቑ ኢሉ ኣውያት ኮይ እጅንዑ ብስም ኢየሱስ ክርስቶስ ክትለቆ እዝዘካ ኣለኹ ብኢየሱስ ክርስቶስ ስም ልቐቆ ምስ በልክዎ ኣይወፅእኔ ኢሉ ኣይወፅእኔ ኣይትውፃእ ይብለንሎ ሓለቃይ ኢሉ ኣይትውፃእ ይብለንሎ ሓለቃኻ ኣይኮነን ዝዘካል ዘሎ ወዲ ኣምላኽ ኢየሱስ ክርስቶስ ዝዘካ ዘሎ ውፃእ እብሎ ማለት ንዑ ውፃእ ክንብሎ ከለና ካልእ ኣብቲ ፀኒሑ ኢሉ ጠረብ ኢሉ ወዲቑ ንዑ ከዓ ምስ ኣምፃናዮ ንሱ ናይዚ ኣብዚ ኣትዩ ዘሎ ሓለቃ እዩ እዚ ምናልባት 10 ኣለቃ እዩ ነይሩ ዝኸውን እዚ ከዓ 100 ሓለቃ እዩ ካይትወፅእ እብሎ ካይትወፅእ እብሎ ኣይትውፃእ እንዲ ዝብለኒ ዘሎ ውፃእ ብኢየሱስ ክርስቶስ ስም ቃል ድሓር ነቲ ንእሽተይ ገዲፍና ነቲ ዓብዪ ነዚ ከነውፅአለና ዝወፅእ ነዚ ሓለቃ ነዚ 100 ሓለቃ ተውፂናዮ 10 ሓለቃ መኻዳ ኣይተርፋይ ነዚ ምስ ወፃ ሽዑ ትወፅእ ስለዚ ኪንግደም ኣለዎም መንግስቲ ኣለዎም ሃይራርኪ ኣለዎም ሕልቅነታት ስልጣናት ዝፋናት ኣለዎም ዲያብሎስ ሓደ እዩ ጭፍራ ግን ኣለዎ ኣብ ዘላ ዓለም ዝተዘርግሑ ኣጋንንት ኣለዉ መናፍስት ኣለዉ ኣብ ኣፍሪቃ ዝተዘርግሑ ቴሪቶሪያል ናይ ኣፍሪቃ ኣለዉ ናይ ኤውሮጳ ኣለዉ ናይ ኣሜሪካ ኣለዉ ኣብ ዘሎ ጋላክሲ ቁፅሪ ዘይብሎም ኣጋንንት እዮም ዘለዉ መንግስቲ ላቶም ንጉሶም ከኣሉ ሰፈር እዩ ሓደ ንጉስ ኣለዎም ንዑ ከዓ ይግዙ ናቱ ዓላማ ከዓ ይገብሩ ምሕራድ እዩ ዓላምኦም ምጥፋእ እዩ ዓላምኦም ምሕማም እዩ ዓላምኦም ምቕታል እዩ ዓላምኦም ምዝራግ እዩ ዓላምኦም ዲስትራክሽን እዩ ዓላምኦም ናይ ሰይጣን መንግስቲ ጥፍኣት እዩ ዕላማ ስልጣንን ተዋረድን ከም ዘለዎም ቃል ኣምላኽ ክነግረና ከሎ ሐዋርያ ጳውሎስ ኣብ ኤፌሶን ካልኣይ ምዕራፍ ጥቅስ 21 ከምዚ ኢሉ ኣሎ ንስኻትኩም ቀደም ከም ንብረት ዝዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቃ ስልጣናት ኣየር እተመላለስኩም ብበደልኩምን ብኣበሳኹምን ሙታት ዝነበርኩም ንኣኻትኩም ህያዋን ገበረኩም ይብለና ኣብዚ ቃል እዚ ክነግረና ከሎ ኣብ ዓለም ከለኹም ሲ ኣብ ትሕቲ ስልጣን ሰይጣን ተገዚእኩም ኢኹም ነርኩም ኣብ ጎይታ ከይመፃና ከለና ኣብ ስልጣን ሰይጣን ኢና ሰይጣን ገዛኢና ሰይጣን ስዒሩና ሰይጣን ዝመርሓና ናይ ሰይጣን ግዙኣት ኣቦና ኣምላኽ ዘይኮነ ኣቦና ሰይጣን ዝኾነ
ንብረት ዝዓለም ዝያ ክንነብር ከለና ኣብ ትሕቲ ግዝኣቱ ከም ዝነበርና እንተስ ተፈሊጦና እንተስ ዘይተፈለጠና ኣብ ጽልዋ ሰይጣን ኣብ ግዝኣት ሰይጣን ኢና ነርና ፖሰስ ይገብር ፖሰስ ከይገበረኻ ብጽልዋ የመሓድረና የመሓድር ነቶም ኣብ ዓለም ዘለው ኣብ ሓጢያት ዝነብሩ ንኹላቶም ገዛኢኦም ሰይጣን እዩ ንኹላቶም ዝመርሖም ሰይጣን እዩ ዘመሓድሮም ሰይጣን እዩ ምናልባት እዚ ክገርመና ይኽእል እዩ ቃል ኣምላኽ ግን ከምኡ እዩ ዝብለና ንሕና እውን ኣብኡ ክንነብር ከለና ኣብ ትሕቲ ስልጣናት ኣየር ዝኾነ እተገዛእና ኣብ ትሕቲኡ ጉዝኣት ኢና ነርና እንደገና ክነግረና ከሎ ኣብ ኤፌሶን 6 ምዕራፍ ካብ ጥቕሲ 11 ጀሚርና እንተሪእናዮ እቲ ቅልስና ምስ ሕልቅነታትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት ዳይምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ንምቋም ምእንቲ ክትክእሉ ኩሉ ኣጽዋር ኣምላኽ ልበሱ ይብለና እቲ ሕልቅነታት ስልጣናት ከም ዘሎ ናይ ጸልማት ገዛእቲ ዓለም ኢሎም ናይ ጸልማት ገዛእቲ ዓለም በኣምላኽ ትመሓደር ዘላ ይመስለኩም ዓለም ብሰይጣን እያ ትመሓደር ዘላ እቲ ቃል ኣምላኽ ከምኡ እዩ ዝብለና ዘሎ እታ ዓለም ኢልዋ ዘሎ ኣብዚ እታ ካዝሞስ እትብል ቃል ኣይኮነትን ዓለም ክብል ከሎ መሬት ሰማይ ከዋኽብቲ ወርሒ ፀሓይ ኣይኮነን እታ ኣዮን ትብል ቃል እያ ኣዮን ከዓ ሲስተም እቲ ሲስተም ናይ ዓለም ሲ ብሰይጣን እዩ ዝመሓደር ይብለና ኣቱም ኣሕዋተይ ነስተውዕል ዓለም ብሰይጣን እያ ተታሒዛ ዘላ ዮሃንስ ኣብ መልእኽቱ ከምኡ ኢሉ ኣሎ ዓለም በቲ እኩይ ተታሒዛ ከም ዘላ ዶ ኣይትፈልጡን ኢኹም ብእኩይ ተታሒዛ ኣላ ኣብ ዓለም ከለና ኣብ ትሕቲ እኩይ ኢና ነርና ኣብ ዓለም ከለና ኣብ ትሕቲ ስልጣን ሰይጣን ኢና ነርና ኣብ ትሕቲ ግዝኣት ስልጣን ሰይጣን ተገዚእና ኢና ነርና ቃል ኣምላኽ ከምኡ እዩ ዝብለና ኣብ ግብሪ ሃዋርያት እንተዳሪእና ኣብ ትሕቲ ስልጣን ሰይጣን ከም ዝኾነ ዘይኣማኒ ሰብ ከምዚ ገይሩ ይነግረና ሃዋርያ ጴጥሮስ ኣብ ቤት ቀርኔሌዎስ ክሰብኽ ከሎ ምዕራፍ 13 ምዕራፍ 10 ጥቕሲ 38 ከምዚ ኢሉ ማለት ብዛዕባ ኢየሱስ በዓል ናዝሬት ኣምላኽ ብመንፈስ ቅዱስ ብሓይልን ዝቐብኦ ኣምላኽ ምስኡ ስለ ዝኾነ ከዓ እናዞረ ጽቡቕ ዝገበረ ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወ ሰይጣን ዝሰዓሮም ኩሎም ስለዚ ሰብ ኣብ ኣምላኽ ከይመፀ ከሎ ሰይጣን ዝሰዓሮ እዩ ሰይጣን ዝሰዓሮ ማለት ከዓ ኣብ ትሕቲኡ ሰይጣን ዘእተዎ ንሰይጣን ዝተገዝአ ንሰይጣን ዝተማረኸ ብሰይጣን ዝምራሕ ሰይጣን ዘብኡ ሰይጣን ዝጎይትኡ ኮይኑ እዩ ሰብ ኣብ ዓለም ከሎ ዝመላለስ እቲ ዘገርም ንሕና ዝኾነልና ቃል ኣምላኽ ክነግረና ከሎ እቲ ቃል ከነንብቦ ከለና ኣብ ቆሎሴ ምዕራፍ 1 ጥቕሲ 13 ክነግረና ከሎ ንሱ ጎይታ ኢየሱስ ክርስቶስ ካብ ስልጣን ጸልማት ኣውፃና ይብል ካብ ምንታይ ከም ዝወፃና ረእይዎ ሰይጣን ኣብ ልዕልና ይገዝእ ነይሩሲ እቲ ቃል ኣምላኽ ምስ ሰማዕናዮ እሞ ብርሃን ምስ መፀ ኣባና ንጎይታ ክንቅበሎ ምስ በልናስ እቲ ጽልዋ ሰይጣን እቲ ግዝኣት ሰይጣን እቲ ሰይጣን ስዒሩና ዝነበረ ኣብ ትሕቲኡ ንመላለስ ዝነበርናስ ብሩኽ ወዲ ኣምላኽ ኣባና ክመፅእ ከሎሲ ነቲ ስልጣን ሰይጣን ሴሩ ልክዕ ካብ መንጋጋ ኣንበሳ መንዚዑ ከም ዘውፅእ ብርቱዕ ጓሳ ኢየሱስ ክርስቶስ ካብ ስልጣን ሰይጣን እዩ መንዚዑ ኣውፅኡ ናብ ካልእ መንግስቲ ኣእትዩና ካብ መንግስቲ ሰይጣን ኣውፅዩና ካብ ግዝኣት ሰይጣን ኣውፅዩና ካብ ድቕድቕ ጸልማት ሰይጣን ዝመርሖን ሰይጣን ዘመሓድሮን ኣብ ትሕቲ ግዝኣት ሰይጣን ዝነበርና ካብኡ እዩ መንዚዑ ውፅዩና ካብ ስልጣን ጸልማት ኣውፅኣና ናብታ መንግስቲ ፍቁር ወዲ እውን ኣተወና ካብ ሓንቲ መንግስቲ ኣውፅዩስ ናብ ካልእ መንግስቲ እዩ ኣእትዩና ካብ መንግስቲ ሰይጣን መንዚዑ ኣብ መንግስቲ ፍቁር ወዱ ናይ ኢየሱስ ክርስቶስ ዘለኣለማዊት መንግስቲ ኣእትዩና ካብታ ጸልማት ዝኾነት ምምሕዳራ ጸልማት ዝኾነ
موت تشتت منغستي أوصيو نابتا هيوت زملأ منغستي أفلسنا ناي سيطان سلطان قبل علينا زنبره نت سلطان عطم أبيلو سيرو كابت سلطان سيطان الناقفو يود أملا يسوع كريستوس كابتا منغست سيطان أوصيو أم منغست أملا أتينا زلو እግዚአብሔር ይመስገን እዚ እልል ዘብል ንአምላክ ክትሰግድ ዝገብር ክትዘልል ዝገብር ብስራት እዩ ብስራት ጽልዋ ሰይጣን አባየለን ግዛት ሰይጣን አባየለን አርዑት ሰይጣን አባየለን ምኽር ሰይጣን አባየለን ኢየሱስ ወደ አምላክ አብይወተይ ክመጽእ ከሎ ንግብር ጸልማት አፍሪሱ ካብኡ መንዚዑ አብኡ ሓደገንን ካብኡ አውጽኡ ካብታ ግዛት ናይ ሰይጣን አውጽኡ አብ ግዛት ናይ አምላክ ይአትዩኒ አብ መንግስቲ አምላክ يأتيني أم منغست سماي يأتيني أم منغست እግዚአብሔር يأتيني نباولوس كصوع خلو ጎይታ خمزيلو ناخا مشن يبكالله يلو قبات يبكالله ጸጋይ يبكالله حيلي أباخا أمبيرله صول مخراي كتقبر نعخا يبكالله اتتقبرو دما خنغرك يلو انتا يلو أب عسران شدشتن قبر هواريات تقصى عسر شمونته ناي بمئمان كأحد قد حتياتن رستمس قدسانن كرخبو كابت المات نبرهان كاب سلطان سيطان ونب أملاخ كملسو كاب سلطان سيطان كاب سلطان سيطان نب أملاخ كملسو أعنتم كتكفتلهم اللي كالله أعنتنا تخفيتو كاب سلطان سيطان وطينا نبحرنت أملاخ أتينا اللونا كبرنا أملاخ يخون كبرنا እግዚአብሔር يخون እግዚአብሔር كزارب كله خمزيل الله يوحنس كزارب كله نتم تصحفلهم زنبرخ خمزيلهم أتم دكة نسخاتكم كاب أملاخكم كاب تعب عالم زلوس أبخاتكم زلوس عبس لزخونة نسخاتكم سعيركم إيغوم أب عالم زلو أكوي سيطانيو أب عالم زلو الماتيو أب عالم زلو نايقان انتي سراحي أبخاتكم زلو قنان السيكونن أب عالم زلو سيطاني أبغاتكم زلو قنا أملاخي أب عالم زلو قبر سلماتي أبغاتكم زلو قبر برهاني عالم ناي دك سلماتي دك سلمات دك سيطاني أنسخاتكم قنا دك سلمات هيكونكم دك برهانيكم كاب تاب عالم زلو أبغاتكم زلو انتاي قبر يعبي كاب ديابلوس سي كريستوس يعبي كاب سيطان سكس يابهر يبرتع يحيل كاب جزات سيطان وتيكم سي أب جزات أملاخ أتيكم يخم كاب تاب علم زلوس أبغاتكم زلو يعبي سل زخونة نسخاتكم شعيركم يخم يبلنا كبرنا أملاخ كبرنا أملاخ يوحنس مليسو أبقى ما يوحنس معرف حمشته خمزيل النالو زعبات من قصة سيطان الزارب كله كاب أملاخ مخانا يبلنا بزل عالم من بتو كويته تحزامه الله وانفلتينا كناخه اتودى أملاخ متيس نتبع الحق خنفلط يلو أمره سل ذهبنا أمره خم ذهبنا نفلتينا نحنا أبتبع الحق أب ودو أب يسوع كريستوس ينازل لنا إذا تني حق أملاخن نازل عالم هوتن إيو يبلنا عالم بوكويتا تحيزال نسخاتكم كنا خاوتيكم يخو اتود أملاخ متيوس نتبع الحق خنفلط يلو أمره يبنا يو تحق زغنا أملاخ بنالو تنايزل عالم هوت زغنا أملاخ بنالو حراوتينا علنا يبلنا ስለዚህ ክልተ መንግስት እንርኢለና ብዝማል ሳልሰይት መንግስት ኻለ ቀዳማይ መንግስት ናይ ሰብ አሎ ይል
ካልኣይ መንግስቲ ናይ ዲያብሎስ ኣሎ ኢሉ ስልጣንን ሃይራርኪን ዘለዎ ተሰርዐ ስሩዕ ዝኾነ ኣለዎ ለጌዮን ክብል ከሎ ሰሚዕና ዘለና ሓደ ግዜ ለጌዮን ዝሰፈርዎ ሰብኣይ ከም ዝነበረ ስልጣን ናይ ሰይጣን እተወሰነ ደረት ኣለዎ ክገብሮ ዝኽእል ነገራት ኣለዎ እግዚአብሔር ክሳዕ ዝሓንፀፀሉስ ይገብር እዩ ካብዚኣ ከይተሓልፍ ተኢልዎ ይሓልፍን እዩ ክሳዕታ ዝሓንፀፀሉ ግን ይገብር እዩ ሰይጣን ስልጣን ኣለዎ ሓይሉ ድማ ዘይተኣደነ እዩ ብስጋ ምስ ሰይጣን ተባይሱ ዝስዕር ኣነ ክስዕሮ እየ ዝብል ተልዩ ጨርቂ ኮይኑ ተደርቢዩ ተኳዕሊሉ ተዓኹሊሉ ክኸይድ ተዘይኮይኑ ብሰይጣን ገጢሙ ዝስዕር የለን ሓደ ሰብኣይ ለጌዮን ዝኾኑ ኣጋን ለጌዮን ማለት ክንደይ ቁፅር ይመስለኩም 6,000 እዩ ለጌዮን ሓደ ለጌዮን 6,000 ሓደ ጭፍራ ከዓ 6,000 ሓደ ጭፍራ ከዓ 10 ጭፍራ ኣሎ 600 ሓደ ጭፍራ 600 እዩ ኣብ ሓደ ለጌዮን 10 ጭፍራ ኣሎ በተሰራርዓ ለጌዮን ክብል ከሎ 6,000 ኣጋንንት ኣለዎ ጭፍራ ኢና ክብል ከሎ ከዓ 600 ኣጋንንት ኣለዎ በተሰራርዓ ናይ ሮማውያን ከምኡ ነይሩ ተሰራርዖም ከዓ ከምኡ ከም ግድን ሮማውያን ከዓ ካብቲ ናቶም ኣቕዲሖሞም ግዲ ኮይኖም ከምኡ እዮም ሰሪሖሞ ሕጂ ኢየሱስ ክርስቶስ ናብቲ ዓዲ ምስ ከደ ባሕር ገይሩ ብጃልባ እቲ ሰብኣይ ለጌዮን ዝኣኽሉ ኣጋንንት ሰፊሮሞ 6,000 ኣጋንንት ስለ ዝነበርዎ እቲ ዝኾኖ ዝነበረት ቃል ኣምላኽ ክነግረና ከሎ ሙሉእ ለይቲ ከይደቀሰ ኡይ ክብል እዩ ዝሓድር ኣብ መቃብር ዝዘውር ብፅንፅሕለ ገይሩ ብበሊሕ እምኒ ገይሩ ንኣካላቱ እንታይ ገብሩ ይጠብሖ ነበረ እዩ ኣካላቱ ይጠብሕ ሓደ ሰብ በቲ ንሱ ዘለዎ ክሓልፍ ዝኽእል የለን ብዙሓት ተኣኪቦም ክሕምቕዎ ይክእሉን እዮም ንኩሎም ሰንሰለት እንተኣሰርዎ ነቲ ሰንሰለት እንታይ ገብሮ ነይሩ ይብጥሶ ነበረ እዩ ማዕረ ክንዲ ዝኣክል ሓይሊ ነይርዎ ኢየሱስ ወዲ ኣምላኽ ምስ መፀ ግን ኣታ ኢየሱስ ወዲ ኣምላኽ ኢየሱስ ናዝራዊ ብዘይ ግዚኡ ዶ ከተሳቅየና መጻእካ መኒኻ ኣፍካ ሓዝ መኒኻ ብዙሓት ኢና ለጌዮን ኢና ለጌዮን 6,000 ኢና 6,000 ኣጋንንት ጨይሩ ይኸይድ ነይሩ እቲ ሰብኣይ 6,000 ኣጋንንት ሓደ ጋኔን እዩ ንሓደ ሰብ ዝኣኽሎ ክፉእ ክገብሮ ኣተሓሳስብኡ ግብሩ መገዱ ኩሉ ክሕምሞ ክቐትሎ ሓደ ጋኔን እዩ ዝኣኽሎ 6,000 ኣጋንንት ግን ሰብኣይ ከመይ ዝበለ ስቃይ ነይሩ እቲ በዓል ስልጣን ዝኾነ ወዲ ኣምላኽ ኢየሱስ ክርስቶስ ግን ከናግፎ መፀ ነዞም 6,000 ብሓደ ቃሉ ካብቲ ሰብኣይቲ ኣውፂዎም ነፍሱ ተመሊሳ ፅሉል እዩ ነይሩ ክዳናይ ክደንን እዩ ነይሩ ኣካላቱ ኩሉ ብምጥባሕ ዝቆሰለ እዩ ነይሩ ተስፋ ዘይብሉ ሰብ እዩ ነይሩ ኣብ ትሕቲ ግዝኣት ሰይጣን እዩ ነይሩ ኣብ ትሕቲ ኣጋንንት ዝተገዝአ እዩ ነይሩ ንዓመታት ተሳቂዩ ለይቲ ከእዊ ዝሓድር ድቃስ ኣይፈልጦን እዩ ብዙሕ ስቃይ እዩ ነይርዎ እታ ካልእ መንግስቲ ግን መፅያ ናይ ሰላም መንግስቲ መፅያ ሰላም ዘለዋ መንግስቲ መፅያ ንጉስ ናይ ሰላም መፅዩ ኢየሱስ ክርስቶስ ነዚ ሰብኣይ ዝሓንሳእ ንሓዋሩ ሓራ ገይርዎ እቲ ፀይርዎ ዝነበረ ናይ ኣጋንንቲ ስልጣን ሰይሩሉ ኣብ ርእሱ ኣብ ውሽጡ ዓሪዱ ዝነበረ ሰይርዎ ንኣጋንንቲ ኣውፂዎም ፀሪግዎም ነዚ ሰብኣይ ዝኻልኣይ ዕድል ሂብዎ ሓራ ኣውፂዎ ትንፋስ ረኺቡ ኣብ ምድሪ ኣለው እቶም ሽዑ ዝነበሩ ለጌዮን ሕጂ እውን ኣለው መዓልቶም ስጋዕ ትመፅእ እታ መንግስቲ ኣላ ትገዛእ ኣላ ምድሪ ትሰርሕ ኣላ ናይ ኣጋንንቲ መንግስቲ ናይ ሰይጣን መንግስቲ ንሕና ከመይ ተዓደልና ኢና ካብዛ መንግስቲ እዚኣ ኣውፅዩ ናብታ ክብርቲ መንግስቲ ዘእተወና እግዚኣብሔር ክብሪ ንስሙ ይኹን ስለዚ ካብቲ ኣብ ዓለም ዘሎ ኣባና ዘሎ ዝብርትዕ ስለ ዝኾነ ስዒርና ኢና እታ ሳልሰይቲ መንግስቲ ኣብቲ ዝመፅእ ክዛረበላ መንግስቲ ኣምላኽ ኣላ ሳልሰይቲ መንግስቲ ብዛዕባ እዛ መንግስቲ እዚኣ ፀቢቐ ኣብ ዝመፅእ ግዜ ክዛረበሉ ሰዓት ኣኺሉ ስለ ዝኾነ ግን ንሕጂ ኣብዚ ከኣኽለና እዩ ካብ ዘለናዮ ሓፊልና ንኣምላኽ ኣመስኪንና ክንከይድ ኢና ክብሪ ንኣምላኽ ነቲ ብጥቓኹም ዘሎ ሓራ ዝወፃእካ ኢኻ በልዎ ኣባኻ ትገዝእ መንግስቲ መንግስቲ ኣምላኽ እምበር መንግስቲ ሰይጣን ኣይኮነትን
መንግስት አምላኽ ኣብ ልብኻ ኣላ በሉ ብክርስቶስ ጌራ ብመንፈስ ቅዱስ ኣቢላ ብቃሉ ጌራ መንግስት አምላኽ ኣባኻ ትገዛእ ኣላ በሉ ኣብ ልብኻ ኣላ መንግስት አምላኽ ኣባኹም ኣላ መንግስት አምላኽ ብምጽባይ ትመጽእን እያ መንግስት አምላኽ ኣብ ውሽጥኹም ኣላ أنت هم يسمعكم من قص أملاخ أو وشتهم الله سيطانا يكونن أباهم زجز زلوا أجزاء بهير يا أباهم زجز زلوا أجزاء بهير يا أباي زجز زلوا من قص أجزاء بهير يا وشت أيزلا من قص عالم يكونن من قص سيطانا يكونن من قص أجزاء بهير أباي تجز الله أم من قص أجزاء بهير يزلوا سبات من البات كنقروهم كلهم كسحقهم وخوليهم أبزا مدرن ديهم زلهم زجرم جنا نحنا أم منجست أملاخ إنا زلنا أبزا مدرن نبرنا أم منجستي أملاخ إنا زلنا منجستك زي أبي رابان الله كبرنا أملاخ يخون عللتنا زقوي تازي مسكانا نزقوي تازي كبرنا زقوي تازي يقبو إذا منجست زي دقيتات سيول أيحيلوانيوم زمن قست زيا ديابلوس أيحيلانيو زمن قست زيا سيطان أيحيلانيو زلال مويت منقستي حيال منقستي منقستك زيا بهير أبان الله كبرنا أملاخ يخون أتير طولت كنت سلينا نك زيا بهير كان مسجنو زيا بهير أملاخنا زينا نخبرك كان نمسجنا كان اللونا كل خبرنا أخان بكا لو مدما بقالكا غيركا تزاريب كاننا اللوخا وغزيابير كل بزعبا منغستي ايو تا منغست زلالماويت منغستي موداتا زي بلا منغست غناناتكا سعاريت منغست غناناتكا ناي سيطان منغستي كتودا ناي عالم منغستي خودا ايو كلن كم زي نبرا خوناين منغستخا غنان زلالم يا تنبر فقادكا خمتي اب سماي كومدما مدري يخون منغستخا تمصا اتا سلام زملت منغستي تمصا اتا منغستي اتيا نصبلونا ابز مدرزي كتغز اتا حيل زلوا منغستي بركت تملت صدقن فتحن زلوا منغستي እግዚአብሔር አምላክና አብዛ መድረዚያ ክትገዝ ንጽበሎና ማራናታ ኢየሱስ ንጉስ ነዓ ጎይታ ንስኻ ምጻ ግዛ አብዛ መድረዚያ ናይ ሰላም ንጉስ ነዓ መስፍን ሰላም ነዓ ንስኻ ግዛ አብዛ መድረዚያ ኩሉ خبرنا አኻንበካ ቃልካ ስለዝመጸና በዚ መዓልቲ እዚ ተመስገን መዓልትና ብሩኽ ግበረልና ጎይታ ሕጂ ድማ ወዲና አገልግሎትና ናብ ቤትና ክንከይድ ከለና أمجدنا مساناخون كابكوفو حلونا بسلام بدحن بيتنا ملسنا بيتنا خا بيت حاجوس بيت سلام بيت فقري بيت صلوت بيت مسجانا جبرلنا كل خبرنا أخان بكا سلسة معك صلوتنا تمسجن باسم يسوع آمين كلنا داونا العلنا بركتكم كبارنا እግዚአብሔር ይባርክኩም ገጹ ይምለሰልኩም ሰላሙ ድማ ያሃብኩም እግዚአብሔር መታውኩምን ሙጻኩምን ምድቃስኩምን ምትንሳኩምን ይሐሉ እግዚአብሔር መጎሱ አብገጽኩም ይግበር ክፉት ናይ በረከት ሰማይ እግዚአብሔር ይሃብኩም እዚ በረከት እዚ ብስም አቦን ወድን መንፈስ ቅዱስን ኣብ ልዕሊኹም እምብረለኹ ተባረኹ ምስ በረከትኩም ኪዱ አገልግሎትና ወዲና ኢና ንሓድሕድኩም ብቅዱስ ምስዓም ሰላም ተባሃሉ ተባረኹ أرجع كتير كنز واتعني على كوني يسوس على كوني زي أرجع كتير كنز واتعني كنز واتعني كنز